ሰላም። ኣብ ናይ ሎም መደብና ካብ ንሪኦ የለን። 80% ናብ ጅባኹም ቁሑም። 1500 ጌርኩም ሸርፊ። መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ከምኡ እውን እዚኦም ጥራይ ኣይኮኑን። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅአ ከችለን ኢኹ። ካባኹም ፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ልገበርኩም ድማ ሰብስክራይብ ምግባርኩም ኣረጋግፁ። እዚ ናብ ዘዘጋጀኹም ቪድዮ። ኩሉ ግዜ ኣብ ህይወት እንተ ተመስገን እንተልካ፣ ንእግዚኣብሔር ተመስገን እንተልካ፣ ኣነ ብዝተምሃርኮ ኣብዚ ቀረባ ግዜ ተመስገንካ ኣምላኽ እንተልካ፣ ዘይብጻሕ ነገር የለን ኣብ ህይወት። ጥራይ ግዜ ሂብካ ተፍቅሮ ዶ? ግዜ ትህቦ ዶ? ትግደሰሉ ዶ? ጥራይ እዩ ትሕቶ። እወ። ኮፍ ኢልካ ከምዚ ኢልካ ከምዚ ክኸውን እየ ገለ ኣይትብጻሕን እያ። ክትደክም ኣለካ፣ ብዙሕ ነገር ክትሓልፍ ኣለካ። ነዚ ኩሉ ምስ ሓለፍካ ግን ድሕሪ ናይ ብሓቂ ራኢ ኣለካ ኮንካ ደይብጻሕ ነገር የለን። ብባህረይ ከምቲ ዝበልኩኻ ቁሩብ ምሻሎ ምጽዓር ፈቱ እየ። እወ። ይግበሮ ይግበሮስ ከምዚ ክሓስቦስ ክገብሮ ኣለኒ እየ ድብል። ሕጂ ትሓስቦ ክትገብሮ ከም ትኽእል እንድሕር ዳ ብጽሓዮ ኣይትብጽሓዮስ ሕንጻጽ ክህልወካ ኣለዎ። ኣነስ ኣብዚ ሕንጻጽ እዚ ክበጽሕ ብጻሕ ኣይትብጻሕ ናይ ፈጣሪ ጉዳይ። እወ። ምሽ ሓቀይ ተኳሓው? ልክዕ። ኣነ ግን ሰብ ሓስብ እግዚኣብሔር እወ፣ ይፍጽም። ኣነ ግን ነተን ስካላ ምድያብ ኣየዕርፍን። እወ። ሕጂ በተን ስካላ ተልካ ኸዓ ካብቲ ዝነበርኮ እንድሕር ዳ ሓሲብካ 100 ድኸውን ኣስካላ ደይብ ኣለኹ። ናብራይ ርጉእ እዩ። ከመይ ውዒልኩም እዞም ኣሕዋተይ? ንዓና ድያ? ዓይንና ኣይርእየንን ኬኮ። ኣታ ሒበል እውን እኮ መልሲ እዩ። ዓዲ ንዓና ይመሰለና። ዋ፣ እቲ ናትኩም መዓልኩም ምባል ከ ሕብሪ ወይ ሽም ኣለዎ ድዩ? እዞም ኣሕዋተይ ስለ ዝበልክና ኢና። እንታይ ደኣ ክብለኩም? ኣኮታተይ? ገደደ። ዋይ፣ ንስኻትኩም ስገለ ክትዛረቡ ኢኹም። እዞም ደቀይ እምበር ትብላና። እሂ፣ ኣነ ድየ ወሊደኩም? ኪዱ እተን ዝወለዳኹም ከምኡ በላኹም። ወላ እኳ ጎረቤትና ካብ ማማ ዝብላ ኣይትፈቱን። እዋይ፣ ኣቱም ኣሕዋተይ ኣሰንቢደኩም ዶ? መዓት ጸሊኦኩም ኮይነ። ግን እታ እርጋንሲ ኣብዛ ጥቓይ ክትቀርብ ኣይደልን እየ። እዞም ደቀይ ስለ ዝበልክና ናኸ ንእሳ ዲኽን እሞ? ዋ፣ ኣይ ከምኣ ገይረ ሳላ ዝኸድኩ እንደ ክሳዕ ሕጂ ጸኒሐ ደለኹ ግዲ። እምበር መሳቶይ ደኣ ምርኩሶምን እግሮምን እንድዮም ምፍልላይ ስኢኖሞ ደለዉ። ኣየ፣ ኣየ። ብቐዳማይ እንድያ ሓንቲ ምለሰ ትበሃል መሓዛይሲ ነቶም ደቃስ፣ "እንተ ተቐንዝየ እምበር፣ እንተ ተቐንዝየ እምበር፣ ተቐንዝየ እምበር" እናበለት ተኻኽ ኣቢላቶ። እቶም ደቃ ከዓ ተሸጊሮም፣ "ምስ ኣደይ ኣብ ምንታይ ከ እዩ ክደርዝዋ እንድዮም ደልዮም ኣእጋራ? ኣብ ምንታይ ከ እዩ ድሕመክ ደሎ? እስከ ንገርና።" ነቲ እግራ ከይትህቦም እንድያ፣ ነቲ ምርኩሳ ከምዚ ገይራ ክበሃል። ኣይታርገን እንድያ ጸልያታ፣ ጸልያታ እንድያ። ዓይነ እንድያ ኣብይዎ። ኣይ፣ ልቢ እውን ኣይገደፈን። ግንሲ ዓይንኻ ተኣብዩካ ስምካ ኣይኮንካን ትጋገ። ክንደይ ትዛረብ እዛ ሰበይቲ ደልኩምኒ? ዋላ ንሕና ሰናፋት ኣይኮና። እወ፣ ሰናፋት ኣይትመስሉን ኢኹም። ኣነ ኸ ኣብዛ ንምብራቕ ትጥምት ሪስቶራንት ደላትኩም በዚኣ፣ ኣብኣ እየ ዝሰርሕ ዘለኹ። ናይ ጽሬት ሕጂ እየ ጀሚረ። ሕጂ እየ ጀሚረ፣ እዞም ኣሕዋተይ። ንሕና ኸ ኣብዛ ድኳን መራኸቢትና ኮይና እምበር፣ ኣነ ኮለል እየ ሽቅጥ። ኣነ ኸ ይመስል። ዋይ፣ እሞ ትምህርትሲ ቀያሕ ወረቐት ሂብኩማ ኢኹም። ንፋዓትና፣ እንተ ሓመቕና ቀዳማይ ዩኒት ንወጽእ ኢና። እንተ መዓረይ፣ ይሕሶ ተብሉኻስ ከመይ ዲኻ ትሕሶ? እንተ ነፊዕኩም ከ፣ እቲ ናይ ዩኒቨርሲቲ ኸ ትምልስዎ ዶ? ክንደይ በጺሕኪ ንስኺ ከ? ዋይ፣ ሓሙሻይሲ ደፊነያ እየ። ብፍታዋ ኢሉ እኳ ዝጽውዓኒ ዘይብለይ፣ ብልጫ ተደይ ኮይኑ ብፍታዋ ኢሉ ዝጽውዓኒ የብለይ። ብፍታዋ ድዩ ሽምክን ብልጫ? ኣይ፣ በቲ ቀዳማይ፣ ቀዳማይ ዝወጸ ነበርኩ ደኣ ከምዚ ሳጓ ብልጫ ኢሎምኒ እምበር፣ ኣቦይን ኣደይን እንዳሃቡንስ ፍታዋ እዩ። ፍታዋ እዩ ሽመይ። ብፍታዋ እንታይ ማለት ድዩ? ፈትየን ተወሊደን ከይኮና። ኣታ ንስኻትኩም ብነብስኹም ተዛረብቲ ኢኹም። ተዛረብቲ ኢኹም። ንሕና ኸኣ ኣነ ዓካት እዚ ኸኣ እሾኽ በሃል። ትመስሉ ኣለኹም። ትኾኑ ኢኹም በዓል እሾኽሲ። መዋዕልትና ደንጋ ሕጂ። እንታይ መዋዕልትኸ? ንጎሰ ሰሪሕኹም በዚኣ ተላግሳና መዋዕልቲ ንኸውን። ዋይ፣ ሕራይ ዘም ኣሕዋተይ። ዋ፣ ኢታ። ጋንዳ ኮይኑኩም ዘረባይ። ሕጂ ንስኻ ንዓይሲ ብምስትንፋስ ትሕልፈለይ ማለት ድዩ? የሕልፈልካ። ስንኻ ከኣ ትስበር፣ ትጎርፍ። እንታይ እሞ ዓብስ? እንታይ ዓብስ? ምስ ሞትካስ እንታይ ዓብስ? እዚ እኮ እንድሕር ሒዝካ እኮ በቃ ሓያል ኣይብል ገለ ይብል ይቐትለካ ጥራሕ። እንታይ ክዛረብ ዘለኻ? ንሓያል ኣይብል ንገለ ይብል ማለት ድዩ? ሓያል ኣይብል ገለ ይብል በቃ። እዋይ ወደሞይ ተምጽዮ ዜና እኮ ክውዒ ብውዒ ካብ ኣፎም ቁልፍ ተብልዮ ከምዛ ውዑይ ፉል ቶስ። ኪድ በል ከይዝሓለትካ ነቶም ካልእ ገዛውቲ ከኣ ንገሮም። ኣባርቃ። ወረ ከተሕልፊ ደኣ ከይሓልፈኪ እምበር። እዋይ እዋይ እዋይ። ይቶ ወዲ ሹቐይ። መርሓባ ናይ ሕማመይ። ጽናሕ ጽናሕ እስኪ ደልየካ ኣለኹ ኢኻ። ኩሉ ሰላም እዩ፣ ከመይ ኣለኻ? እንታይ ኮንካ ኢኻ ማዕረ ክንዲ ተጀናኒንካ? ደሓን እየ፣ ደሓን። ኣብኡ ጽናሕ፣ ኣብኡ ጽናሕ። ግደፍ፣ ግደፍ። ሰላምታ ብማዕዶ ኮይኑ እዩ። ተኽኢልካ ናብቲ ናይ ቀደም ግዜ እንዲና ተመሊስና ደልና ወረቐት ጸሓፈለይ። ናይቲ ሕማም ድዩ? ናይዚ ሕማም እምበር ናይ መን ደኣ? ኣታ ፌኪ እታ ማዕረ ክንድዚ ትኸውፎ እዛ። ኣሃ፣ ኣይትኸውፎ፣ ፈፈው ምስ ኣበለካ ክትክውፎ ኢኻ። እዚ ትሪእዎ ዘለኹም ሓውና ንእሽቶ ጽምብል እዩ ዝገብር ዘሎ። እዚ ዝገብረሉ ዘሎ ጽምብል ከኣ ኣብዚ ቪድዮ እንታይ እዩ ዝብል? ኣነስ ንእሽቶ ድኳን ነይራትኒ፣ እቲ ብድሕሪኡ ዘሎ ማለት እዩ፣ ናይ እንዳ ጫማ እዩ። ከምቲ ዝደልዮ ኣይከደለይን፣ ከሲረ እዩ ዝብል፣ ከሲሩ ማለት እዩ። ሕጂ እንታይ እዩ ዝገብር ዘሎ? ብዙሕ ሰብ ትካል ክኸፍት እንከሎ መቸም ንትካሉ ንእሽቶ ጽምብል ገብረሉ፣ ሰባት ይዕድም ገለ ማለት እዩ። እዚ ሓውና ኸዓ በቃ ኣነ ከሲረ እየ፣ ግን ምኽሳር ገለሲ ሕማቕ ነገር ኣይኮነን። በቃ ኣብ ህይወት ዘጋጥም ነገር እዩ፣ ክትቅበሎ ክትክእል ኣለካ። ሓዚነ፣ ርእሰይ ደኒነ ገለ ዘይኮንኩ ክገድፎ ዘለኒ እዚ ትካል፣ እዚ ንብረት ገለ ክሸጦ ዘለኒ፣ በቃ ኣነ ከሲረ እየ ትካል ገድፎ ኣለኹ፣ ንምንታይ ንእሽቶ ጽምብል ዘይገብር እዩ ዝብል ዘሎ። ኣብቲ ኮመንት ገለ ሰብ ንሓግዞ ይብል፣ ገለ ኸኣ ናቱ ይላገጽ፣ ገለ ዝኾነ ሙድ ይሕዝ ማለት እዩ። ንዓይ ደስ ዝበለኒ ነገር ግን በቃ ውድቀትካሲ ምእማን፣ በቃ ምቕባል። እስኻ ሰብ ኢኻ፣ እግዚኣብሔር ኣይኮንካን፣ ፍጹም ኣይኮንካን፣ ብዙሕ ጉድለት ኣለካ። ኣብ ትምህርቲ ዝጀመርካዮ፣ ቢዝነስ ዝጀመርካዮ፣ ሓዳር ዝጀመርካዮ፣ ብዙሕ ነገር ዝጀመርካዮ ከምቲ ትደልዮ እስኻ ኣይከደልካን። ክትዕንቀፍ ትኽእል፣ ክትወድቕ ትኽእል፣ ግን በቃ ትቕበሎ። ሰብ በቃ ገለ ነገር ክጅምር ከሎ እዩ ንሰባት ይነግር፣ በቃ ይኸፍት፣ ይዕድም፣ ቶርታ ይገብር ገለ ማለት እዩ። ሰብ ክፈሽል እንከሎ ወይ ክወድቕ እንከሎ ገለ ግን ሰብ ከይሪኦ ወይ ሰብ ከይሰምዕ ሽፍንፍን ይብል ገለ ማለት እዩ። ስለዚ ውድቀትካ በቃ ሰብ ኢኻ ንስኻ ክትቅበሎ ክትክእል ኣለካ። ኣብ ዝኾነ ዝጀመርኩሞ ነገር እንተዘይተዓዊትኩም በቃ ከም ዝተማሃርኩም ሕሰብዎ። ዝኾነ ነገር ከዓ ወዲቕካ ማለት እኮ ወላ ሓንቲ መኽሰብ የብልካ ማለት ኣይኮነን። ካልእ ተተረፈስ ተማሂርካ ኣለኻ። እታ መገድታ ከምዘይትኾነካ ትፈልጥካ ኣለኻ። ስለዚ እንተኾነ ኩሉ ዝጀመርናዮ ነገር ኣብ መፈጸምታ እግዚኣብሔር የብጽሓዮ። ምዃን እንተ ኣብና ገለ ምፍላጥ ተኣብያ ግን ሓዚንካ ዘይኮነ በቃ ተቐቢልካ በቃ ኣነ ዝከኣለኒ ፈቲነ ግን ኣይኮነትለይን ኢልካ ነቲ ዘጋጠመካ ውድቀት ምቕባል መንፈዓት እዩ። ስለዚ ብጣዕሚ ኣድኒቐዮ ሪኦ በቃ ኣምፂኡ እቲ ጫማ ገለገለ ይዕድሎም ኣሎ። እቲ ጫማ ንፅጉማት ገለ ይህቦ ኣሎ። እሱ ከዓ ተሓጒሱ ምስኡ ትሰርሕ ዝነበረት ጓል ትካሉ ይዓፁ ኣሎ። ገለ ተማሂርኩምላ ክትኮኑ ተስፋ ገብር። ላይክ ኣይትረስዑ። ኣየሳነና። ጋዜጠኛ ንእሽተይ ካብ ሃገረ ጀርመን። የቐንየለይ። የለን። 80% ናብ ጅባኹም ቁሑም። 1500 ጌርኩም ሸርፊ። መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ዋ፣ መንእሰይ ኤርትራ እኮ ናብ ስድርኡ እኮ ኣብ ወርሒ፣ ኣብ ክልተ ወርሒ እኮ እዩ ዝድውል፣ ገንዘብ ክሰድድ ከሎ። ምኽንያቱ ስድራኻ ገንዘብ ዘይትሰደሎም ተኾንካ ክትድውለሎም ከለኻ ስኽፍክፍ ይብለካ። መንእሰይ ኤርትራሲ ኣዲኡን ኣቦኡን ከይረክብ ብሰንኪ ገንዘብ ዘይምህላው ነቦኡን ነዲኡን ከይረኸበ ስቕ ዝብል ኣዲኡ ትቑጸሮ። ኣዲኡ ትቑጸሮ። እንታይ ደኣ ክገብር ደኣ? በቃ፣ ናለካ እዚ፣ በዚኣ ትድውለልካ ሓንቲ፣ ከምዚኣ እንድያ ኮይና ሓወይ ተታሒዙ። በዚ ትድውለልካ ሓንቲ፣ ሕክምና እንድያ ኣትየ። በዚ ድውለልካ ዓርክኻ፣ ኣብ ስደት ኮይነ ዝበልዖ ስኢነ። እንታይ ይገብር ሕጂ መንእሰይ ኤርትራ? ከምዚ ዝበለ ሽግር ይገጢምዎ ዘሎ መንእሰይ ኤርትራ። ካብ ሓዳሩን ናብርኡን ካብ ኣፍ ደቁ መንጢሉ፣ ካብ ኣፍ ደቁ መንጢሉ ንመን ይህብ ኣሎ? ሓንሳብ በቲ ንስድርኡ፣ በቲ ኣብ ኣፍሪቃ ሰብ ውጥጠካ፣ በቲ ኣዴኻ ከይትሓምም ከብድኻ ሓቂፍካ ትሓድር። በቃ ምስ ስድርኡ ዝተባእሰ ኤርትራዊ መዓት እዩ። ኪሮስ ሓሙሽተ ኣዋልድ እንዳደቀሰ ወዲ ኣኮለግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ረዊ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላ ምስ ጓሉ ከም ትድቅስ ጥራይ ክንገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገና ሓመድ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየ። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገና ሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኩም ዝገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገና ሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃይ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ግን ስነ ስርዓት ግበር። ዓቢ ሓውኻ እየ። ከም ዓቢ ሓውኻ ረኣየኒ። እወ ዓቢ ሓወይ። ኣብ ግዜ ሽግረይ ከም ዓቢ ሓወይ ኣብ ጎነይ ዘይኮንካ ሰብ። ዓቢ ከሎ ናይ ዓበይቲ ዘይሓስብ ሰብ። ኣነ ግን ንእሽተይ ከለኹ ኣብ ጎንኻ እየ ኮይነ። ንስኻ ደይኮንካን ኣብ ግዜ ጸገመይ ኣብዚ ገዛ ወላ ሓንቲ ደይፈልጦ ከለኹ ነዚ ዓዲ ካብዚ ገዛ ጓሕጒሕካ ደውጽኻኒ። ንዝብኢ ዝሃብካኒ ሰብ ንስኻ ደይኮንካን። እስከ መልሰለይ። ኣነ ግን ክትፈልጥ ነዚ እየ ዝሓድግ። ሓንቲ ክብለካ ግን፣ ካብ ሎሚ ኣብ ጉዳይካ ወላ ሓንቲ ይምልከተኒ። ሓንቲ ንዓይ ዝሓገዝካኒ ግን፣ ሳላ ዝሰጎግካኒ፣ ካብ ሰብ ከይተጸበኹ ባዕለይ እንዳሰራሕኩ እንዳበር ጀሚረ። ጠቒምካኒ እምበር ኣይጎዳእካንን። ተማሂረ ኸኣ። ኣምላኽ እዚ እውን ንጽቡቐይ ዝገበሮ እዩ። ተመስገን። ናበይ ኢኻ ኣለካ? ተበዲለ፣ ተጋዲለ። እኔ የምልሽ ይኸው፣ እዚህ ሰፈር ጽድ ያለ ልጅ የሚባለው እኔ ነኝ፣ እሺ? ኧረ እባክህ፣ የእኛ ጀንትሊ። አሁን ደግሞ አዲስ ሰው አግኝተህ ልትሰክስ ነው? ዝም በይ አንቺ ጅፊት። አንተ እረፍ ጅል። ምን ይመስላል በእናታችሁ? አሁን ልትሰክስ ነው እንዴ? ኧረ ተይኝ፣ ኧረ ተይኝ፣ ፊልም ልጨርስበት። እሺ እባክህ፣ ይሄ ሲዝን የሌለው ፊልም ዛሬ ነው የመጨረሻው። እሺ፣ ተያት እባክህ። ከዛ እኔ የምልሽ፣ ይህ ሰፈር የሆነ ነገር ከተነኩ እኔ ጋ ነው በቃ የሚሯሯጡት። ምን ለማድረግ? ተማታው ሊሉኝ ነዋ። እኔ ደግሞ ሮጥ ሮጥ ብዬ እመታላችኋለሁ። እንዴ! አሌክ አይመጣም እንዴ? እባክሽ ተይው፣ ይመጣል። ምንም ነገር አይሆንም። እኔ ወንድሙ እያለሁ ይህ ሰፈር። ቺ! ኧረ አንተ እረፍ። አይዞሽ ሄሪ፣ አትጨነቂ። ወንድሙ ጋር ደረስ ብሎ ይመጣል። እናቱን ለማግኘት ነው የሄደው። ተያት እባክሽ፣ ወሬ ነች። እባክህ ዝም በል። ይሄ ደግሞ ጅል። ወይ ዘንድሮ! አሁንማ የእነዚህ ትውልድ መጣ እንጂ ድሮ እኮ ጆሮ ድፍት አድርጎ ነበር ሰው የሚሰማ። አሁን ይቺ ሂድ፣ አንተ ደግሞ አበዛው። የድሮ ነገር ድሮ ነው የቀረው አባቱ። አሁን ዘመኑ ተቀያይሯል። በይ፣ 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 አንቺ በጥፊ እንዳላጠናግርሽ። ተናናቀን አይደለ? ሰው ስታይ ድሮም አንቺ እንደዛ ነሽ። ተያት እቺ እባክሽ። ትምህርትኻ ከመይ ኢኻ? ነበልባል። ተስፋኻ እኮ ጽቡቕ። ነበልባል ዶ በልካ? ብልጫ ትወስድ ዶ? ብልጫ ደኣ ብዙሕ ይግደሰልኒ። ወይለይ፣ ጭራ ብምውጻእ ዲኻ ደኣ ነበልባል ኮንካ? እቲ ቀዳማይ ቀዳማይ ምውጻእሲ ኣብ ዓይኒ ሰብ እዩ ዘእትወካ። ዶ? እሞ ብዓይኒ ሰብ ከይትኣቱ ኢኻ ብልጫ ዘይትወስድ? ኮለል ከኣ ኣለዎ። ብልጫ ተወሲድካ ኣቦኻ ጸውዕ እብሉኻ፣ ፍዮሪ መቐበሊ ኣቦኻ ኣምጽእ እብሉኻ፣ ዘዝረኽቡኻ ከኣ እንቋዕ ሓጎሰካ እብሉኻ። መን እሞ ስምካ? ስመይ ናኦድ፣ ሳጓይ ከኣ እሾኽ። ኣይ፣ እሾኽ ከኣ ኢሎምኻ? ዓርኪ ዓካተይ። ፈሊጠ ኣለኹ። በዘራርባኻ ፈሊጠካ፣ ቆብ ኣቢለካ ኣለኹ። ብሰለስተ ብኣርባዕተ ዓመት ጸቕጠኒ እንድዩ፣ ግን መሳርሕቲ ኢና። ኣቦይን ኣቦኡን ከኣ ጀማዓ እዮም። እቲ ሽግር ዶ ኣራኺቡኩም ከምኡ ገይሩ? ብዘረባ ዘረባ ኣቦኡ ሰኽራም ምዃኑ ነጊርኒ። ብዘረባ ዘረባ ከኣ ኣነ ነጊረዮ። ዓካት ንዓይ ኣያ ኮይኑኒ። ኣይትሕሽዎ፣ ኣይትሓምቅዎ። ንስኻ እውን ኣቦ ኾንካዮ ትኸውን ኢኻ። ኣቦኦም ከ ደሓን ዲኻ መስተ? ወሪድዎ። ኣቦይ ደኣ ኣበይ ኣርኪቡሉ? እንታይ ከዋጢ እዩ ክስጋብ ሕጂ ክጸንሕ? ኣነ እኳ ተወዲኤ ደለኹ። ሰላም በልያ ኸዓ እዚኣ ሰበይቲ እያ። የላ። ንዓባ በጃኻ ኣውጣልና ሰብ። ዋ፣ ኣንቲ እኮ ሰላም በለ፣ ሰላም ተባሃላ እንዶ፣ ዋ፣ ጉድ ረኺብና፣ ሰላም ዶ በልያ። ያ፣ ዲስ፣ ዲኑ ትፋለጣ ዲኽን፣ ዲኑ? No, she's white. White እኮ። ናይ ብላክ እያ፣ ኤርትራዊት እያ፣ እታ ዲኑ ናይ ጀርመን እያ። እታ ሕጂ ኢንግላንድ ከይዳ ኣላ፣ ምሳኺ ኣላ እኮ። ኣረ ናሃ፣ ሕጂ ትሕክያና ክንቅጽሎ ስኒ ክትጠልዓ ትኽእል ዶ? Just for one second. መናብርትኻ ገዲፍካስ መናገሪኻ ነይሩ። ኣነ ትግርኛ ዝዛረብ ዘለኹ ካልእ ዝዛረብ ዘለኹ ኣይመስለኩም ፋሚሊ። ዋይ፣ ጽንሑ በል እስከ ሰብ ብታታ ኣርባዕተ ሰብ ክንከውን ዋዕታ ቤለታ። ከላ ዋ ጉዳይና ክንገብር ሓንሳብ ኣጠልዓ ክንድውል ባኒ። ዋ፣ ደሓን ኣብዚ ኮፍ ኢልና ዘይንዕልል ብሓንሳብ ኩላትና። ክንድውል፣ ኣነ ክድውል ደልየ ኣለኹ፣ ቀልጥፍ። ሸላ። ሸላ። ተጠላዕ ዲኻ? ተውጻእ ዲኻ? ተውጻእ ዲኻ? ወይ ወዲ ኣልያ ጽጋባ። ብዚ ከይዳ፣ ኣብዚ ዕደላ ክልተ ኢለከ እንድያ። ኣነ ኣብ መንጎ ቅርቅራ ንባዕለን ክልቲአን ጽሉላት። እዋ፣ ተዓረቓ ዶ ተተባኢስክን? ኣነ ዘለዋ ጭከት ኣለዎ። ተተባኢስክን ተዓረቓ፣ ማዕርታየ። ንኣይ ኣብ ጉዳይ ከእትዋ ንበር ከዓ ባዕለን ጉዳይ ንወዳእ። ኣብ ጉዳይ ክንወዳእ። ዋይ፣ ሃይማኻ። ኣነ ሰብ ተባኢሱ ኢለ ክንሰብ ክንበኣስ። ዋይ፣ ኣነ መዓስ ጣውላ ኮይነ። ወላ ሰብ ተባኢሱ ኢለ ይበኣስ ኢለ ኣነ። ምስ ሰብ፣ ተደለዎም ተኺልኩም ተዓራረቑ። ሄይ፣ ሸላ ድባ ኣልያስ፣ ኣነስ ክንደይ ክፍሊ ዝበጻሕኩ ይመሲሎም ኣንቱም እዞም ህዝቢ። ኣነ ሻድሻይ ክፍሊ በጺሐ እየ፣ ተረዳእኒ? ስኢለ ኣጋጣሚ ሮቢ ደቂሱ ኣሎሲ፣ ደቂሱ ከሎ ቡን ክቐላልወሉ ደልየ። ጽቡቕ ጌርኪ። ንዓይ ከኣ ኣንትወይ ኣደይ ግደይ ኣምጽሉ ኢላትኒ ነይራ ንኖህስ። ስኢነ ኣብዚ ኣብታ ታሕቲ ዘላ ጽርግያ ክትረኽቢ። እውይ፣ እንዳ መስፍን የለን? የለን። እንዳ ታሕቲ ጽርግያ ከዶ እዩ ጓለይ። ደሓን ቀስ ኢልኪ ኺዲ። ኺዲ በል ዝሃበኒ ኣሎ። ሕራይ፣ ኣትያ ክጸንሐኪ፣ ሕራይ። ናፊቐካ። ናፍቖትካ ክረኽበካ ብዘይምኽኣለይ መሊሱ ይገድድ ኣሎ። በጃኺ ተስኢ። እዚ እኮ እንዳ ሰብ ሓዳር እምበር መባዕለጊ ኣይኮነን። ብኣጋኻ እኮ ባዕሊግኒ። ንስኻ ናተይ ተዘይኮይንካ ናይ ካልእ ክትከውን ኣይትኽእልን ኢኻ። ነደይ ግደይ ሒዘያ እየ። ንሰላም እውን ካብዚ ገዛ ጉሒጥካ ምውጻእ ባዴላ ጥራሕ እዩ ዘድልየኒ ዘሎ። እዚ እሞ ኣይትሕሰብዮ። ነደይ እየ ዝገድፋ እምበር ንሰላመይስ ይገድፋን እየ። ኖ፣ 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 ኖ። ኣይተረዳእካንን ኣለኻ። ንስኻ ዘይኮንካስ ሰላም እያ ንዓኻ ክትገድፈካ። ክሳብ ሕጂ ንሚካል ኣይተላለኻያን ኣለኻ። ስለምንታይ? ሰላመይ ደላይት ጽቡቕ ኣይኮነትን ድያ? ውይ፣ ኣነ እውን እኮ ደላይት ጽቡቕ እየ። ግን ናይ ብንእሽተይ ድሌተይ፣ ሕልመይ፣ ባህገይ ሰብ ክትወስድ ኣይደልያን እየ። ኣነ ዝደልዮ ምስ ረኸብኩ እየ ብዛዕባ ሰላም ክሓስብ። ንስኻ ናተይ፣ ናተይ፣ ናተይ ጥራይ ኢኻ። እዛ ሰብ እዚኣ ሕማም ኣለዋ። ክትውስኽሊ ይብልኪ፣ ክትቁረጺ የብልኪ፣ ክትምልኢ ይብልኪ። በታ ንስኺ ዘለኽያ ሽኮሪና ኢኺ። ንዓኺ እስኺ ጥራይ ጠባይኪ ኣሪ፣ ነብስኺ ኣልዕሊ፣ ትሕት ትሕት ኣይትበሊ፣ ተሓጻጸቢ። ናይ ብሓቂ፣ ገጽኪ ተኸናኸኒ፣ ማይ ስተይ፣ ኮንፊደንስ ሃልውኪ፣ በቃ ነብስኺ ከተልዕሊ፣ በቃ፣ ኩሉ ነገር ጓል ጓል ኩኒ፣ በቃ ናይ ጓል ዓይነት ባህሪ። ምሻል በታ ዘላትኪ ናይ ጓል ዓይነት ባህሪ፣ ኤነርጂኺ ናይ ጓል ዓይነት ኩን፣ በቃ ላይክ ትሕት፣ በቃ ከምዚ ጓል ጓል ዓይነት፣ ጓል ጓል ዓይነት ክትኮኒ ከለኺ፣ እቲ ንዓኺ ዝኾነ ሰብ ክመጽእ እዩ። እዚ ንዓና መስለና ቁጽሪ ሸሞንተ ኮይና፣ ቁጽሪ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ እሱ ኣይኮነን። ሕጂ ኩሉ ብፕላስቲክ ክስራሕ ስለ ዝኽእል፣ እሱ ንዖም ድንቆም ኣይኮነን። 24 ሰዓት እሱ ክርእዩ እዮም ዝብሉ። ቁጽሪ ሸሞንተ መዓንጣ 24 ሰዓት ክርእዩ ዝውዕሉ። ስለዚ ንቁም ነገር ንሓዳር ክደልዩ ከሎ እሱ ይኮኑ ዝደልዩ። ምኽንያቱ ኣብ ዝኾነ ቦታ ኣሎ፣ ኣብ ቲክቶክ ኣሎ፣ ኣብ ኢንስታግራም ኣሎ፣ ኣብ ዝኾነ ቦታ፣ ኣብ መንገዶም ኣሎ፣ ኩሉ ሻዕ ቁጽሪ ሸሞንተን ከምዚ ኢላ ትሰኣልን ጓል ናይ ክርእዩ ዝውዕል። ከምዚ ኢላ ትሰኣል ጓል መዓኮራ፣ ኣብታ ተሸቓቕ መዓኮራ፣ ኣብታ ክስታይ መዓኮራ፣ መጀመርታ ቪድዮ ክጅምራ ከሎ ብመዓኮረን ከምዚኣ ኢለን። ሕጂ ንዓኦም ብርቂ ይኮነን፣ ሪኦም ወዲኦም እዮም ከምዚ ማለት። ሕጂ ብርቂ ይኮነን ንዓኦም። ንዓኦም ብርቂ ኣይናይ መሲልኪ። እቲ ንዓኺ፣ እቲ ኣባኺ ዘሎ ሪስፔክት፣ እቲ ኣባኺ ዘሎ እዩ ንዓኦም ብርቂ። ንዓኦም፣ ምኽንያቱ ነካ እንዴ፣ ናይ መጀመርያ ገርልፍሬንደይ ኣብ ኣስመራ ዘይኮነ፣ ኣብ ሃረር። ፍሬሽማን ናይ ጦር ኣካዳሚ ምስ ከድኩ፣ ጽቡቕ እየ ነይረ ሽዑ፣ ከምዚ ሕጂ ኣሪገ ኣይትረኣዩኒ። ጓል ምክትል እንደራሴ መሓረና ምንዳ፣ ኣስቴር መሓረና ምንዳን ኣን ሜሪ ትበሃል ከዓ ሓንፈፅ ናይ ድቓላ ናይ ፈረንሳይ ጓል ድሬዳዋ። ክልቲኤን ኣብቲ ፓሪ ተባኢሰን በኣይ። ኣወዳት ከዓ ብጓል በኣሱ ሪኤ እምበር ኣዋልድ ብወዲ በኣሳ እየን። ኣታ ሓናፍፅን ቆናጠዋለይ ነይረን ኣብ ኣስመራ ሞተር ሳይክል ገይረ ሓንቲ ወዲ ፋሌጣ ጥራይ ሓቁሩብ ትፍትነለይ ትወዳደር ነበረ። ኣስመራ ከማን ማዕረይ ትመፅእ የለን። ኣለም ሱዙኪ ምናልባት ክልቲኦም ኣለም ንስኻ ትፈልጥ ኢኻ። ናብ ዝኸድኩ ገንዘብ ክጎይ ደድሕረይ ኣነ ክሃድም፣ ገንዘብ ክጎይ ድሕረይ ካብ ኢትዮጵያ ጀሚሩ ኣብዚ ኣሜሪካ በፂሐ። ሕጂ ከበይ ክኸይድ እየ? ጠፈር ዶ ክኸደልኩ? ኣታ ስርኦ። ወይ። እዚኣ ጽብቕቲ ኢላ ትስሕቕ። ሪኢኻዮ? መን እያ? ኢንተርቪው ናታ? መን ኣንቲ? ንያት ሽማ። ንያ መን እያ ምሽዋ? ዋ! ንያት ማይ ቤቢ። ኣይሰም ጉሂ እንጀ ኢለ። ጉሂ እኳ ኢለ። ኣይነገረትካ እንታ ትሓቆም ዝገበረታ? ሓቅሓሽ ጥራይ ጽሒፈ፣ ሓቅሓሽ ጽሒፈላ፣ ከምዚ ሕማቕ ኣጋጢሙ ጽቡቕ ኣይተሰማዓኒ ኢለ። ጽሒፈላ ግን ኣይድልን ከኣ ኣይፈለጥኩን። እምበር ጉሂ ኢለ ኣቲ ከመይ ወዲ ቅድሚኣ ትሰጣሕ እንተ መሓዛ ምዃን ከምኡ እኳ እዩ። መሓዛ ደይእመን እዋን እኳ መጺና እውን። ሙና ዓባስ፣ ስኻ ከለኻ ደኣ እንታይ ራዳር ናብ ነዊሓ ዘርግሓኒ? ኣይ ናይ። መን እያ ከምኡ ጌራ ትክልካ ምጻያ? ኦይ፣ ሰምዓና ኣላ፣ ሕጂ ሃይ ተይለያ፣ ኣረ ኦኬ ክትብለኒ እያ። ምሳና እኳ ዘላ ሕጂ ምሳይ። ብሓቂ በል። ወደ ሰማዕዋ። ሂዳ ትከታተል እንድያ ሂዳ። ሕጂ እዚኣ ኣብዚ ቲክቶክ ከይተምጻ፣ ዋላ ክትሕግዝ ዋላ ገለ እዚ ቦታ ኣይኮነን ኣይትመጽን እያ። ኦይ፣ ብጣዕሚ ሓያል እኮ እያ ሰሞኒ። ከምኣ ርእያ እንዴ ፈትዋ እንዴ? ብሪላንት እያ፣ ብሪላንት እያ። ኣብዛ ናይ፣ ብጅዋ ኣብ ምንታይ ትዕልል ተራኺብና ነርና? ኣብዚ ናይ ኣይኮነን፣ ከምዚ ምሻሎ ትጸሓሓፎ ከምኡ ጥራይ፣ ከምዚ ኣድንቓ እሞ እንዴ በላ ንፍዕቲ እያ እታ ቆልዓ። ሙኒ፣ ሙኒ ኢላትኒ፣ እቲኣ ከምኣ ትግበረትኪ ኣምጽያ። ሕጂ መርሓባ ንያት ተይለ፣ ዘሮ፣ ፈሊጠካ ኣለኹ፣ ደሓን እንዳበለትካ ክተንብቦ። እወ፣ ንያ ሰላም ተይለኪ ብኻልእ እየ። እወ። ኣይተረዳእንን፣ ግን ንመጀመርያ ግዜ ዝዩን ናብ ዝምምፀይ ደስ ኢሉኒ ናብ ካፈ። ውይ፣ ቅጭ። ኣንታ ዓጀብጀብ እስከ ኣይትበል። ኣነ እኮ ዓባይ ሓፍታ እየ። ኳንካ ኢኻ ትሸግራ ዘለኻ? ዋ፣ ዘይሸገርኳ? ዋ፣ ኣታ ሓሳዊ፣ መን ድዩ 10 ሻዕ ኣብ መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሜንታት የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መጺአ። ብሰላም ተሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣምሲልካ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሜንታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይተፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ እንተዝፍቶ ኣለኩም፣ እንታይ ጽቡቕ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኺ። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ። መቸስ ጽቡቕ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን ኢኺ ማዕረ ክንድኡ ተጋንኒ ኣለኺ? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መጺአ ኣነ። ዋ። ዲና፣ በቃ ከምኡ ሓይሽልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ እኽእል እየ። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ ተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሕራይ። ኦኬ፣ ቴንክ ዩ። ሓንቲ ጥበበኛ ኣደ ንደቃ ንፉዓት ተምሃሮ ንክኾኑ ዝተጠቐመትላ ጥበብ ንዓይ ዘካፈለትኒ ኣነ ኸኣ ንዓኹም ሼር ክገብረኩም። እሳ ናይ ትምህርቲ ባክግራውንድ የብላ፣ ትምህርቲ ተምሃረትን። እስኺ ትምህርቲ ዘይብልክን ከለኽስ ከመይ ኢሎም እዮም ደቅኺ ንፉዓት ተምሃሮ ኮይኖም ምስ በልኳ፣ ራስ ወደይ እሱ እዩ ጠቒሙኒ ኣነ ዘይምምሃረይ ኢላትኒ። ከመይ ኢሉ ደኣ ከምኡ ክኸውን ምስ በልኳ፣ ደቀይ ትምህርቲ ውዒሎም ክመጹ እንከለዉ ድሕሪ ምዕራፎም ኣጽንዑ ኣይኮንኩን ዝብሎም ኢላትኒ። ኦኬ፣ እሺ፣ ሕራይ እስከ በሊ ኢለ። ከመይ ደኣ ኣጽንዑ እንተዘይልክዮም ደኣ እሞ ከመይ ገይሮም ንፉዓት ኮይኖም? ግን ኦኬ፣ ኣብዚኣ እያ ዘላ ጥበብ ኢላትኒ። ከመይ ማለት ኢለ። ኣነ ዝብሎም እንታይ ተማሂርኩም ሎም መዓልቲ ኢለ እየ ዝሓቶም። ኦኬ፣ እዝን እዝን ተማሂርና። ኦኬ፣ ኣነ ስለ ዘይተማሃርኩ ንስኹም ትምህርቲ ውዒልኩም መጺኹም ኣለኹም። ስለዚ ንዓይ መሃሩኒ፣ ንዓይ ኣረድኡኒ እስከ ብሎም። ሓንቲ ብሓንቲ ንዓይ ከረድኡኒ ከለዉ ይደግምዎ ኣለዉ። ክደግምዎ ከለዉ ከኣ ኣብ ኣእምሮኦም ይሰፍር ኣሎ። ንዓይ ከረድኡኒ ኢሎም ብዝጸዓርዎ ቁጽሪ ከኣ ነታ ሳብጀክት እንዳመለኽዋ ከዱ ኣለዉ፣ ነታ ዘረድኡኒ ዘለዉ። ስለዚ እዛ ጥበብ እዚኣ እየ ተጠቒመ። በዚኦም እንዳነፍዑ ከይዶም ኢላትኒ። I was like, wow። እዛ በላሕ ኣደ ሓደ ዓቢ ምስጢር እዩ ተጋሂድላ። ዓበይቲ ናይ ፊላዞፊ መጽሓፍቲ እንተ ኣንቢብኩም፣ "The best way to master something is to teach it" ዝብል ዘረባ ኣሎ። እዚ እንታይ ማለት እዩ? ሓደ ነገር ማስተር ክትገብሮ ወይ ክትመልኮ፣ ክትምህሮ ክትክእል ኣለካ ይብል። እንታይ ማለት እዩ? ንሰብ ክትምህር ከለኻ ዝያዳ ስለ ትዳሎ፣ ዝያዳ ኸዓ ነቲ ናትካ ብቕዓት ተመሓይሽ ማለት እዩ። ምኽንያቱ ትራንስፈር ክትገብር ፍልጠትካ ዝያዳ ፍልጠት፣ ዝያዳ ኸዓ ምልከት ናይቲ ትምህሮ ዘለኻ ክህልወካ ስለ ዘለዎ ማለት እዩ። ሕጂ እዞም ቆልዑ ኸዓ ነዲኦም ንኸረድኡ ናይ ልቦም እዮም ዝጽዕሩ ዘለዉ። ናይ ልቦም መጽንዑ፣ ናይ ልቦም ከዓ ይርድኦም። ከመይ ገይሮም ክገልጽዎ ኸዓ ጽቡቕ ገይሮም ስለ ዝሓስቡ ዘለዉ፣ እቲ ሳብጀክት ማተር ብምሉኡ ኣብ ርእሶም ኮፍ ኢሉ ይሰፍር ኣሎ ማለት እዩ። ስለዚ እቲ ትጥቀመሉ ዘላ ቴክኒክ ኣብ ዓበይቲ መጽሓፍቲ፣ ብዓበይቲ ፊሎዞፈርስ ዝተጻሕፈ ስነ ሓሳብ እያ ትጥቀመሉ ዘላ። ናይ ብሓቂ ድማ ዕውትቲ ኣደ። መን ኢኻ ድጋ እዚ ሚኪ? እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ደኣ ሰበይቲ መንጠለኒ እንዲ። ወዲ ሕልኩስ። ወሪድኒ፣ ኣነስ እቲ ከይመንጠልኩ ከይብሉስ። እዚ እንዲኻ ጉድ ጌርካ ንዳ፣ ነዛ ዓለም፣ ንዓለም ዘቃልዓኻ እንዳ እስኻ እንዲኻ። ኣነ ይኸውን ወድነይ። ወሪድኒ። ካባይ ትሓይሽ ከማን ከይትኸውን፣ ካባይ ትገድድ። ኣይ፣ ከመይ ኣለኻ? ከላባ ኣይፈልጥ። ሓቢቢ እያ። ኣታ ዲፕ፣ ሬዲ። ሬዲ፣ ወድነይ። ካብ ምንታይ፣ ብምንታይ እየ ሞካ ካክነስ? ያ፣ ናይ ብሓቂ ረቂቕ ኢኻ፣ ኣባ ሚኪ። እወ፣ ረቂቕ፣ ክልቴናማ ረቂቕቲ ኢና። ኣብ ብሓቂ ንዛረብ ሓደ ሓደ ግዜ። እወ እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ዝግበር ነገር የለን። ለውኻ ቁጭ ይብል ውዕል ከምዚ ኣዲኡ ዝጠፍአቶ ኩርኩር። ያ፣ ዓለም ጨምላቕ፣ ዘይፍትሓዊ። ዴወ ያ፣ ዴወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለሲ ይብርትዓኒ ነይሩ፣ ተረዲእካኒ? ክኢልካዮ ዶስ ዋላ፣ I think፣ ጽቡቕ የለኹምን መስለኒ። ከምኡ ጽንጽንታ መጽያትኒ። ዋ፣ ኣታ ዴቭ ሓወይ። ዴቭ፣ ዴቭ። ኣታ ንህረማ፣ ሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰንስ፣ ሚኪ ምምጽኡ ከኣ የሕዚንኒ። ኣነ ድየ ጸላኢኻ? ኖርማል። ኣነ ድየ ጸላኢኻ? ያ? ኣነ ድየ ጸላኢኻ? ኣነ ማ ፈታዊኻ ባታ ገይረ። ኤርናይስ፣ thank you። ኣታ ሚኪ ሓወይ፣ ምስኪን ኢኻ እኮ። ባይ፣ ኣነ ዋላ ንስኻ ምስኪን ኢኻ። ጨኪንካ፣ ውሽጥኻ እግዚኣብሔር እውን የጨኩንካ ኣነ መን። እምበር ምስኪን ኢኻ፣ ምስኪን። ውሽጥኻ ደኣ ምስኪን። ግን ኣበይ በጺሕካ ዝተሪርካ? ኣይተጸበኹኻን፣ ባይ ዘ ኣጸጊዓ ከለኺ። በቃ ኖ መስተ ወድኻ ኢልኪ ኣጸጊዓ ከለኺ። ወዲ ይኮነ። ኖ መስተ ካብ መጀመርታ ኢሉ። ንዑ ይመስል እቲ ቆልዓ። ጠቕላላ። እዚ ቆልዓ እዚ ወዲ መን እዩ? ወዲ ያረድ እዩ። ወዲ ያረድ ነጉ እዩ። ወዲ ያረድ ነጉ እዩ እቲ ቆልዓ። ያ። ክንደይ ረዊእኪ፣ ክንደይ ኤርትርኪ፣ ወዲ ያረድ ነጉ እዩ። ሸርሙጣ ሓጣሪ። ክትሓጥራ ኣብ ኣደ፣ መን ኣደ ክንረውዓክን፣ መን ኣደ ክነእትወልክን፣ መን ኣደ ክንገብረክን፣ መን ኣደ ክንዘብጠክን ዘይትፈልጣ ወዲ ያረድ ነጉ እዩ እቲ ቆልዓ። ደቀይ ብሩኻት፣ ሰላም ሰላም ብሓበራ። ምሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኹኑለይ፣ ሰላም ኾኑለይ። ላይክ ዘይገበርኩም ላይክ ግበሩ። ፒስ።